ንሓፂር ንኣስታት 40 ደቂቕ ብሓንሳብ ክንፀንሕ ኢና። ሎሚ ሓንቲ ኣርእስቲ ካብቲ ሸውዓተ ጽላታት ዕላማታት ማሕበር ሸውዓተ ሓንቲ ቀዳመይትን ቁፅሪ 1ን ሒዝና ንዓኣ ይህን ሚህን ክንበሃል ኢና። ኣብዚ ሰላም ወዲ ማይል ሲራክ፣ እንኳዕ ብደሓን መጻእኩም። እንኳዕ ደሓን ጸናሕካ ዓዊታ። ከመይ ደሓን? እንኳዕ ደሓን ጸናሕካ። ሰላም ድዩ? ሰላም እዩ፣ ሰላም ጽቡቕ። የሬታ፣ ቁሩብ ምድንጓይ ናይ ቴክኒክ ጸገም እዩ። ሎማዓንቲ ብዛዕባ ምህናጽ መንግስቲ ወይ ከዓ መንግስቲ ምህናጽ ዝብል እዩ። ኣብ ዕላማታት ናይ ማሕበር ሸውዓተ ቁፅሪ 1 እዋ። መንግስቲ ምህናጽ እዩ ትብል። ዕላማኹም እንተኾይኑ መንግስቲ ምህናጽ ማለት እዩ። መጀመርታ፣ ክተብርዎ ዝደለኽዎ ሓደ ሓደ ሕቶታት ኣሎ። እዋ። መጀመርታ መንግስቲ ይህነጽ ድዩ? እወ፣ መንግስቲ ይህነጽ እዩ። መንግስቲ ክትሃንጹ ስለ ዝደለኹም ከ ኣብ ኤርትራ መንግስቲ የለን ክሳብ ሕጂ ኢልኩም ዲኹም ትኣምኑ? እወ፣ መንግስቲ የለን ኣብ ኤርትራ እኮ። ኦኬ፣ ኣብዚአን ኣተኪርና ንከይድ ኢና። ሽዑ ከዓ መንግስቲ ከመይ ጌርካ እዩ ዝህነጽ? ንስኹም ንመንግስቲ ከመይ ጌርኩም እዮም ክትሃንጹ ሓሲብኩም ዘለኹም? ኣሕፅር ኣቢልና ነዚ ተዓዛቢ ከዓ ብቀሊልን ብክርዶ ዝኽእል መንገድን ክነብሮ ንፍትን ኢና። መጀመርታ እንታይ ክብል ደልየ? ቀዳማይ ዕላማኹም ምህናፅ መንግስቲ ካብ ኮነ መንግስቲ እንታይ ማለት እዩ? ብኣኻ እስከ ክጅምር ሲራኮ። እንታይ ማለት እዩ? መንግስቲ እንታይ ማለት እዩ? ሕጂ፣ መንግስቲ ማለት ሲ ናይ ሓደ ልኡላውነት ናይ ሓደ ሕብረተሰብ። ሕጂ ኣብ ሽወደን መንግስቲ ኣሎ ንብል ሲ በቃ ባይቶ ኣሎ፣ ፈጻሚ ኣካል ኣሎ፣ ፈራዲ ኣካል ኣሎ። እዚኦም ሰለስተ ዕኑድ ደው ዘበልዎ ከዓ ትካላት ኣለዉ። ናይ ትምህርቲ ትካል፣ ናይ ጥዕና ትካል፣ ናይ መጓዓዝያ ትካል፣ ናይዞም ናይ ዓበይቲ ትካል፣ ናይ ድሕነት ትካል፣ ናይ ጸጥታ ትካል፣ ናይ ሰራዊት ትካላት ኣለዉ። ሕጂ እዚኦም እዮም እቶም መንግስቲ ዝበሃሉ። እዚኦም ግን፣ ኣብ ወርሒ ክልተ ወርሒ ብሓደ ዓመት ገለ ዝፍጠሩ ዶ ይኮኑስ ናይ ነዊሕ ዓመታት ዝህነፁ እዮም። ሕጂ ቅዋምን ዲሞክራስን ንባዕሉስ ዲሞክራሲ ዝህነፅ እዩ እምበር ሃንደበት ኪድ ኢልካ ሓድነት ገለ ኢልካ ገለ ኢልካ ሳብ ወረቐት ፅሒፍና ገለ ኢልካ ትፈጥሮ ነገር ኣይኮነን። ሕጂ ኣብ ዓድናስ እዚኦም የለውን። ንኣብነት ባይቶ የለን፣ ፈጻሚ ኣካል የለን፣ መራሒ መንግስቲ ዝበሃል የለን። ብዓብዩ ከዓ እቶም ትካላት ናይ መንግስቲ ዝበሃሉ ከዓ የለውን። ሕክምና የለን፣ ትምህርቲ የለን፣ መጓዓዝያ የለን፣ ኤሌክትሪክ የለን፣ ማይ የለን፣ ዝኾነ ነገር የለን። ኦኬ፣ ሲራኮ ክሓተካ እንዶ። ሕጂ፣ እንታይ ክትብል ጸኒሕካ? መንግስቲ ሲ ኣብ ነዊሕ እዩ ዝህነጽ፣ ከምዚ ኣብ ወርሒ ክልተ ወርሒ ዝህነጽ ኣይኮነን ክትብል ጸኒሕካ። ሕጂ፣ ሓደ ሓደ ሰባት ከዓኒ ህዝባዊ ግንባር ሲ መንግስቲ ኮይኑ እዩ ንዓዲ ኣትዩ ገለ ዝብሉ ኣለዉ። እቲ ህግደፍ ከኣ ነቲ መተካእታ ናይቲ ህዝባዊ ግንባር እዩ ማለት እዩ። ንባዕሉ ህግደፍ ኣብ ስልጣን ካብ ዝመጽእ 30 ዓመት ገይሩ ኣሎ። ሕጂ እወ፣ ሕጂ ህዝብና ብዘይ መንግስቲ እዩ፣ ክሳብ ሕጂ ብዘይ መንግስቲ እዩ ዝኸይድ ዘሎ። ዲኻ ትብል ዘላ? እስከ ኣነ እወ፣ ሕጂ ብዘይ መንግስቲ ክንብል ከለና ሲ ንኣብነት እቲ ዘሎ መንግስቲ ክኸውን፣ መንግስቲ ንክሃንጽ ኢና ስልጣን ሂብናዮ ወይ ስልጣን ሒዙ። እሱ ግን መንግስቲ ዘይኮነ ዝሃንጽ ዘሎስ ንዓና ኣብ ራዕድን ኣብ ሽበራን በቃ ንዓና ምርዓድ፣ ምሽባር፣ ምስዳድ፣ ምእሳር፣ ምቕታል እዩ ዝሰርሕ ዘሎ እምበር መንግስቲ ሃነፀን። ህዝባዊ ግንባር ልክዕ እዩ፣ መንግስታዊ ቅርፂ ነይርዎ። ምክንያቱ ብጀካ ናይ ሓይሊ ኣየር ብምልኦም ትካላት ነይሮም ኣብ ህዝባዊ ግንባር። ንኣብነት ቅድሚ ገለ ግዜ ንዶክተር ኣሰፋው ይሰምዖ ነይረ። ኣብ ሜዳ ከለውስ መድሃኒት ከይተረፈስ ባዕሎም የፍርዩ ነይሮም። ረዲኻኒ? እዋ። ሕጂ ግን፣ ኣብ ኤርትራ መድሃኒት ስለ ዘይፈሪ፣ ዝፈሪ ኮነን ሕክምና የለን። ሕጂ ሰብ በቃ ሱዳን ከይዱ፣ ኢትዮጵያ ከይዱ፣ ገለ ከይዱ እዩ ዝሕከም። ንኣብነት ዋላ እቶም ካድራት ናይ ህግደፍ፣ እዚ ብዚ ኤሮጳ መፂኡ ዝነበረ ሓኽሊ ድሙ ሕጂ ንባዕሉስ ኣብ መቐለ ከይዱ እንድዩ ኣስናኑ ዕርይዎ፣ ሕክምና ስለ ዘየለ ማለት እዩ። ወሞ እዚ ውልቃውያን ትካላት ገብሮ ይክእላ እንድየን? ብውልቀ ሰባት ኖ፣ ዝውነን እዚ መንግስቲ እዩ ዝሃንፆ። እዚ ሲ መንግስትስ፣ ሓደ መንግስትስ ንምንታይ እዩ ዘድልየካ? ንዓይ ናይ ውልቀ ሆስፒታል ክገብር ኣይክእልን እየ። ናይ ውልቂ ፅርግያ ክገብር ኣይክእልን እየ። ናይ ውልቂ መንግስቲ ክገብር ኣይክእልን እየ። ናይ ውልቀ ባንዴራ ክገብር ኣይክእልን እየ። ሕጂ ንኩልና ዝምእክል ሓደ መንግስቲ ንገብር። ሕጂ እቲ መንግስቲ ከዓ ስርሑ ንዓና በቃ ካባና ግብሪ፣ ካብ ንሰርሖ ግብሪ ቆርፅ፣ ግብሪ ቆሪፁ ከዓ በቃ ትካላት ይሃንፅ፣ ካብቲ ዝቆረፅናዮ ግብሪ ከዓ ንዓና የማቃርሖ፣ ነቲ ግብሪ እንዳማቃርሐ፣ ነቲ ሃብቲ ናይቲ ሃገር እንዳማቃርሐ ትካላት ይሃንፅ። ስርሑ በቃ እቲ ሓፋሽ እቲ ህዝብስ ሕክምና ሙሉእ፣ ኩሉ ህዝቢ ሕክምና ናይ ምርካብ ዕድል፣ ናይ ሕክምና ዕድል ረኺቡ ዶ፣ ናይ ትምህርቲ ዕድል ረኺቡ ዶ፣ ውሕስነት ተሰሚዕዎ ዶ ይነብር ኣሎ ኣብዚ ዓዱ፣ ስራሕ ረኺቡ ዶ፣ ኣብ ዓዱስ ናይ ምሕሳብ ናፅነት፣ ናይ ምእማን ናፅነት፣ ኩሉ ነገራት ኣለዎ ዶ? መንግስቲ ስርሑ እዚ እዩ። ኣብ ዓድና ግን እዚ ኣይኮነን ንሰርሕ። ከይንሓስብ፣ ከይንምህዝ፣ ከይንምሃር፣ ከይንሕከም፣ ከይንሰርሕ፣ ከይንበልዕ ኢና ዝጎየና። እሞ እንታይ ትብል? እቲ ጠንቅስ እንታይ? ከምዚ ክኸውን ዝገበረስ ካብ ምንታይ ተበጊሱ እዩ? ሕጂ እቲ ጉዳይ ናይ ብቕዓት ጉዳይ እዩ። ሓደ ኢሳያስ ብቕዓት ኣለዎ ድዩ መንግስቲ ክሃንፅ? መሰረታዊ ክምለስ ዘለዎ ሕቶስ በቃ ኦኬ፣ ከምዚ ሃገራዊ ህንፀት ኔሽን ክሃንፅ ሓሲቡ ከምዚ ገለ ክንብል ንኽእል ኢና። ንሓደ ነገር ክትፍትኖ ትኽእል ኢኻ። ኦኬ፣ ግን ድሕሪ ዘይሰሪሑ እውን ክተቋርፆ ትኽእል ኢኻ። ሕጂ ኢሳያስ ኮ ዲክታተር ከማን ኣይኮነን። ዲክታተራት መንግስቲ ይሃንፁ እዮም። ኣብ ቻይና ዲክታተር ኣሎ፣ ኣብ ሩስያ ዲክታተር ኣሎ፣ ኣብ ስዑድያ ዲክታተር ኣሎ። ግን ኣብ ስዑድያ ሕክምና ዝስእን ሰብ የለን። ኣብ ስዑድያ ምግቢ ዝስእን ሰብ የለን። ኣብ ስዑድያ ዝስደድ ሰብ የለን፣ ስራሕ ስኢኑ ገለ። በቃ እቶም ምናልባት ዝስደዱ እንተኮይኖም ናይ ፖለቲካ ሕቶ ዘለዎም ሰባት እዮም ዝስደዱ። ካልእ ዝኾነ ሽግር የለን። ኣብ ቻይና ድዩ ኣብ ሩስያ ድዩ ኣብ ኩሎም ዲክታተራት ኣለዉ። ነቲ ድኻ፣ ነቲ ሰሪሑ ዝበልዕ ሰብ ይኣስርዎ የጎሳቆልዎ ድዮም? ወላ ሓንቲ ይገብርዎን እዮም። ኢሳያስ ግን ዲክታተር እንድሕር ኮይኑስ እንታይ እዩ ንዓና፣ ንሕና ሰሪሕና ንበልዕ ሰባት፣ ድኻታት፣ ሓረሶት ኢና። እንታይ ጌርናዮ የጓሳቕለና? እንታይ ጌርናዮ ኣብ ዓድና ምንባር ይኸልኣና? ደርጊ መንግስትና ይኮ ነይሩ። ደርጊ ግን ንበረኻ ይትኺዱ እዩ ዝብል ነይሩ እምበር ኣብ ገዛ ኮንኩም ተምሃሩ፣ ስርሑ ገለ እዩ ዝብል ነይሩ። ኣይትስርሑ፣ ኣይትምሃሩ ገለስ ኣይበለን። እዞም ሰባት እዚኣቶም ግን ንገዛ ኣይትእተዉ፣ ንበረኻ ኺዱ። ንሕና ደቂ በረኻ ዲና ኣብ በረኻ ንነብር? ኣይትምሃሩ፣ ኣይትስርሑ፣ ኣይትዛረቡ። ሕጂ ዲክታተር ኣይኮነን እዚ፣ ኣሸባሪ ተሮሪስት እዩ። ልክዕ ከም ቃዒዳ፣ ከም ኣልሸባብ ገለ እዩ። ኦኬ፣ ኦኬ፣ ሲራኮ፣ ቴንክ ዩ። ወዲ ማይ፣ ሲራክ እንታይ ክብል ጸኒሑ? መንግስቲ ብሰለስተ ዕኑድ እዩ ዝቐውም። በቲ ፈራዲ፣ ፈጻሚ፣ በቲ ሓጋጊ፣ ፈራድን ፈጻምን ኣካል እዩ ዝቐውም ክብል ጸኒሑ እሞ፣ ኣብ ሽወደን ከኣኒ ሜድያ ከም ሓደ ራብዓይ ኣካል ይረአ እዩ። ዘይወግዓዊ መንግስታዊ ኣካል እዩ ዝረአ ማለት እዩ። ሕጂ ኣብ ኤርትራ ሲ ቤት ፍርዲ፣ ከምኡ ፓርላማ፣ ወይ እቲ ሓጋጊ ኣካል፣ እቲ ፈጻሚ ኣካል ኣሎ ድዩ? እዚኦም እንታይ ማለት እዮም? ፈላሊኻ በብሓደ ከተረዳእና ፈትን እሞ፣ ኣብ ኤርትራ ኣለዉ ድዮም? ተዘየለዉ ኸ እንታይ ዓይነት ስርዓት እዩ ዘሎ ኣብ ኤርትራ? እዚኣ እስከ ወዲ ማይል ሓዘ። ያ፣ መንግስቲ ሲ፣ መንግስቲ ክህነፅ ዝኾይኑስ ሓደ ህዝቢ፣ ሓደ ልኡላዊት ሃገር ክትህልወካ ኣለዎ፣ ሓደ ህዝቢ ክህሉ ኣለዎ፣ ሽዑ ሓደ ስርዓት ከዓ ክህልወካ ኣለዎ፣ መንግስቲ ክትሃንፅ ዝኾንካ። ሕጂ ንሕና ፍሉጥ ዶብ ኣለና፣ ልኡላዊ ሃገር ኢና፣ ህዝቢ ኣለና፣ ልኡላዊ ህዝቢ ኣለና፣ ስርዓት እውን ኣለና። መንግስቲ ክንሃንፅ ንኽእል ኢና። ስርዓትና እቲ ሕጊ እንዳባ እዩ። ሕጊ እንዳባ ኣብ ዝሓለፈ ሕጊ ይኮነን ስርዓት እዩ ኢልና ነርና። ሕጂ ሽወደን መንግስቲ ዘለዎምስ ስርዓት ስለ ዘለዎም እዩ። እቲ ዲሞክራሲያዊ ስርዓት ኣብኡ ኣብቲ ናይ ውክልና ዲሞክራሲ ሓደ ስርዓት ፈጢሮም መንግስቲ ኣለዎም። ሕጂ እቲ መንግስቲ ኣሎ ክትብሎ ተኮይንካ እቶም መስሪያ ቤታት ክህልው ኣለዎም፣ ትካላት ቢሮክራሲ ክህሉ ኣለዎ። ንኣብነት ኢሳያስ እንድሕር መይቱ ከመይ ኢሉ ስልጣን ይሰጋገር ዋላ ሓንቲ ንፈልጦ ነገር የብልና። እቲ ሃገራዊ ሰራዊት ንምንታይ ቆይሙ ኣሎ? ጠጠው ዝበለሎም ዕላማታት የለዉ። ዋላ ሓንቲ ሳይ ኣይንፈልጥ ኢና። ሕጂ ዘን ወዲቐን ዘለዋ ሃገራት ሲ በቃ ሶማል ድያ ሊብያ ድያ ገለ ንጠቕሰንስ እንተኮይነን እየን ወዲቐን፣ መንግስቲ ስለ ዘይሃነፃ። ሕጂ ከምዚ ሕጂ ንገብሮ ዘለናስ ደገፍቲ መንግስቲ ወይ ተቃወምቲ ናይ መንግስቲ ገለ ዝበሃል፣ ንሕና መንግስቲ የብልና። ቀዳማይ ንመንግስቲ ኸ ኣይትቃወሞን ኢኻ። ንኣብ ስልጣን ዘሎ ጉጅለ ንገዛእ ውድብ ኢኻ ትቃወሞ ወይ ትድግፎ እምበር ንመንግስቲ ኸ ኣይትቃወሞን ኢኻ። መንግስቲ ናይ ኩልኻ ንኩልኻ ዝውክል እዩ። ኣብቲ ባይቶ እንዲ እቲ ቀንዲ መንግስቲ ዝበሃል እቲ ገዛእ ውድብ ኣይኮነን። እቲ ገዛእ ውድብስ ናይቲ ባይቶ ዝተዋህቦ ኣብቲ ባይቶ ዝተፈፀመ ንዕኡ እዩ ዘተግብር እምበር ንሱ ስልጣን የብሉ። እቲ ቀንዲ ስልጣን ኣብቲ ባይቶ እዩ ዘሎ። ድሕሪ ኣብ ሓደ ዲሞክራሲያዊ ስርዓት ኮይኑ ማለት እዩ ንሕና ንደልዮ ዘለና። ሕጂ ኣብ ኤርትራ መንግስቲ የብልናን፣ ንቃወሞ መንግስቲ የብልናን፣ ንድግፎ መንግስቲ እውን የብልናን። መንግስትኻ እውን ብዓንደ ርእሱ እውን መንግስትኻ ኣይትቃወሞን ኣይትድግፎን። መንግስትኻስ ናትካ እዩ። ጠቕላላ ኣንጻር መንግስትኻ ጠጠው ኣይትብልን። ኣንጻር ትገዛእ ውድብ ንፖሊሲ ኢኻ ከማን ኣንጻር እቲ ውድብ ከማን ጠጠው ኣይትብልን። እቲ ገዛእ ውድብ ሒዝዎ ዘሎ ፖሊሲ እዚ የርብሓኒ እዩ ኣየርብሓኒን ኢልካ ስታይ ትገብር። ኣብ ዓድና ዘሎ ሕጂ ግን ሓደ ኣሸባሪ ጉጅለ ኣሎ። ነዚ ኣሸባሪ ጉጅለ ደገፍቱ ኣለዎ። ንዕኡ ከዓ ከም መንግስቲ ሪኦም ዝቃወምዎ ከዓ ኣለዉ። ንሕና ግን እንታይ ኢና ንብል ዘለና? እዚስ መንግስቲ ኣይኮነን። ዝኾነ ሰብ ናይ ሓደ ኣሸባሪ ዴፊኒሽን ኣብ ኦክስፎርድ ዲክሽነሪ ከይዱ ክሪኦ ይኽእል እዩ። ሓደ ኣሸባሪ ጉጅለ ዝገብሮስ በቃ ኣልሸባብ እንታይ እዩ ዝገብር? ወይ እዞም ኣሸበርቲ እንታይ እዮም ዝገብሩ? ኣብ ህዝቢ ዝተኣከበሉ ንሲቪል ሰባት እዮም ዘጥቅዑ። ህግደፍ ከዓ መርዓት ይገፍፍ ወይ መርዓዊ ይገፍፍ፣ ካብ ስድራ ቤታት እንታይ ይገብር? ንዓና የዋርደና ማለት የጓየካ፣ ካብ ገዛ ንበረኻ የውፃእካ፣ ከም ሲራክ ክብሎ ዝፀንሐ። እወ፣ ሕጂ እንታይ ይመስለካ ወዲ ማይል፣ ህግደፍ ፓርላማ ነይርዎ እዩ፣ ባይቶ ነይሩ እዩ ብኤርትራ። ህግደፍ ምስ ተመስረተ ባይቶ ነይሩ፣ ከምኡ እውን ቤት ፍርዲ እውን ነይሩ። ናፃ ድዩ ነይሩ፣ ናፃ ኣይነበረን ንጎኒ ገዲፍካ፣ ቤት ፍርዲ ነይሩ። ቋንቋ ፅሒፎም ነይሮም፣ ተቃዋሞ መይቱ ኢልዎም መንጎ እምበር። ሕጂ ክሳብ መዓስ እዩ መንግስቲ ነይሩ? ወላስ ጠቕላላ ካብ ዝመፅእ ክሳብ ሕጂ መንግስቲ ኮይኑ ይፈልጥን እዩ? ወላስ መንግስቲ ነይሩ እሞ ኣቋሪፅዎ እቲ መንግስቲ ምዃን ከመይ እዩ ኮይኑ? ሕጂ እንታይ ነይሩ ኣብቲ ያ ክመፀካ ክትምልኣለይ ይቕሬታ። ባይቶስ ባጀት ሰሊዑ ይፈልጥ ዶ ብኤርትራ? መን እዩ ባጀት? ናይ ቁጠባ ናይ ኤርትራ መን እዩ ዝቆፃፀሮ? እሱ እኳ እዩ መንግስቲ ስለ ዘይብልና እኳ እዩ። ሕጂ እታ ዝበልካያ ግን ኣብ ኤርትራስ ባይቶ ነይሩ ወይ መንግስትስ ነይሩ እዩ? እወ መንግስቲ ንሕናሲ እዚ ናፅነት ምስ መፀ ልኡላውነትና ምስ ረኸብና፣ ናፅነት ዘይኮነስ ልኡላውነትና ምስ ረኸብናስ ዝተወደበ ሓይሊ ነበረን። ህግደፍ ዝተወደበ ሓይሊ ነይሩ፣ መፂኡ እሱ ስልጣን ክሕዝ ነይሩ። ልኡላዊ ስልጣን ካብ ህዝቢ ተቐቢሉ። ነዚ ዝተዋህቦ ግን እቲ ቀንዲ ዝተዋህቦስ መንግስቲ ንክሃንፅ እዩ። ሽዑ ዝነበረና ደርግስ ናትና መንግስቲ እዩ ነይሩ። ደርግ ምስ ኣለናዮ ግን መንግስቲ ክንሃንፅ ነይሩና። ናይ ደርግ ዝነበሩ ቤት ፍርዲ፣ ናይ ደርግ ዝነበሩ መስሪያ ቤታት ብምልኦምስ ክንትከኦም ነይሩና። እዚ መሰጋገሪ መንግስቲ ኢሉ ዝቆመ ነዚኣ ክገብራ ይኽእል ነይሩ። መሰጋገሪ መንግስቲ ሲ መንግስቲ ቂሙ ሽዑ ምርጫ ተኻይዱ ፖለቲካውያን ሰልፍታት መፅአን ገለመለ ብድሕሪኡ ናብ ዲሞክራሲያዊ ስርዓት ንምስግጋር ማለት እዩ። ኣብዚ መስርሕ እንዳሃለና ግን መንግስቲ ከየቆምና ከለና እዩ ዝኩሉ መፅኡ ማለት እዩ። ሕጂ ዋላ ሓንቲ የለን። ኩሉ ምስ ኢሳያስ እዩ ዝተሓዝ፣ ባይቶ በሎ ገለ በሎ ምድጋፍ ምቅዋም ምስ ኢሳያስ እዩ ዝተሓዝ። ሕጂ ኣብ ዓድና ንገብሮ ዘለናስ ንሓደ ኣሸባሪ ጉጅለ ንድግፎን ዘይንድግፎን ኣለና። ሕጂ እታ ክንገብራ ዘለና ዝኾነ ነዚ ኣሸባሪ ዝድግፍ ልክዕ ከምዞም ንኣልሸባብ ዝድግፍ ድዩ ዋላ ንኣልቃዒዳ ዝድግፍ ኣብዚ ብሕጊ ዝሕተት ብሕጊ ኢና ክንሕዞም ዘለና። እቲ መጀመርታ ግን በቃ እዚ ኣሸባሪ ምዃኑስ ከነረድእ ክንክእል ኣለና። እዚ መንግስቲ እዚ ጉጅለ እዚ ኣሸባሪ እዩ። መንግስቲ የብልና። ሕጂ ነብስና ከነደናግር የብልናን፣ መንግስቲ ኣለና ኢና። ኦኬ። እወ፣ እንታይ ድየ ክርዳእካ ደልየ? እንታይ እዮም ዝብሉ? ክሳብ እዚ ህግደፍ ማለት እዩ ወይ ኢሳያስ ኢና ክንብሎ ንኽእል፣ ክሳብ እዚ መጥቃዕቲ ምስ ኢትዮጵያ ምጅማሩ በዚ ባድመ ኣመኽንዩ፣ ክሳብ ሽዑ ሲ መንግስቲ ነይሩ እዩ። ድሕሪኡ እቲ መንግስቲ ፈሪሱ። መፍረሲኡ ምኽንያት ከዓኒ መጀመርታ እቲ ኲናት፣ ድሕሪኡ ከዓኒ ናይ ምዕራባውያን እገዳታት፣ ከምኡ ከዓኒ ናይ ወያነ ሽርሕታት እዩ ዝብሉ ኣለዉ። ሕጂ እዚስ ከም መመኽነይታ ክንቅበሎ ኣይንኽእልን ዶ? መጀመርታ ኲናት ከ መን እዩ፣ ኲናት መን እዩ ክሳይ ዝገብር? መን እዩ ዝእዝዝ? ወይ ኲናት መን እዩ ዝእውጅ? ኲናት ዝእውጅ ሲ ኣብ ሓደ ዲሞክራሲያዊ ስርዓት ተኮይኑ ኲናት ዝእውጅ እቲ ሃገራዊ ባይቶ እዩ። እቲ ቀዳማይ ሚኒስተር ከዓ ነቲ ኲናት ላዕለዋይ ኣዛዚ ናይ ሰራዊት ናይ ፀጥታን ኮይኑ የተግብሮ። ኲናት ግን እቲ ሃገራዊ ባይቶ እዩ ዝእውጅ። ሕጂ ክሳብ 98 ክሳብቲ ቅድሚ እቲ ኲናት ዝነበረ ሲ በቃ መሰጋገሪ መንግስቲ ነይሩ። ድሕሩ ግን ነቲ መሰጋገሪ መንግስቲ ዝነበረ ኢሳያስ ኣዕንይዎ። ነቶም ኣብቲ መሰጋገሪ መንግስቲ ወይ ድማ ነቲ ውድብ መሪሖም ዝመፁ፣ ነቲ ግንባር መሪሖም ዝመፁ ከዓ ኣሲርዎ። ሕጂ ብድሕሪኡስ ዋላ ሓንቲ መንግስቲ ሽዑ እዩ መይቱ። እቲ ናይ ተስፋ ዝነበረ ሽዑ ተስፋ ነይርና፣ ናብ መንግስትነት ክንሰግር መንግስቲ ክንሃንፅ ተስፋ ነይርና። እቲኦም ኢሳያስ ግን ነዚ ኩሉ ፍሪስዎ ማለት እዩ። ሕጂ እንታይ የድልየና ከማን ዘይንፈልጥ። ሕጂ ትቃለሰሉ ትደልዮ ሲ ዝጎደለካ ነገር እዩ። ሕጂ ንሕና ዲሞክራሲ ዶ ገለ ኣይኮነን ጎዲልና ዘሎ። ናትና ዲሞክራሲያዊ፣ ናትና ብውክልና ዝሰርሕ ስርዓት ኣለና፣ ዲሞክራሲያዊ ስርዓት ኣለና ኣብ ዓድና። ከምዛ ብቀዳማይ ክንገልፃ ዝፀናሕና ሲ ዝገለፅናያ፣ ኣብ ዓድናስ ብዲሞክራሲ እያ ትሰርሕ። ባይቶ ኣለዋ፣ እቲ ዳኛ ኣለዋ፣ ገለ ኣለዋ፣ ገለ ኣለዋ። ንዓ ኢና ስታይ ንገብራ። ሕጂ እዛ ስርዓት እዚኣስ ብደረጃ ሃገር ንግበራ። ነዚ መንግስቲ ክንሃንፅ ግን ግዜ የድሊ እዩ። ብስቕ ኢልካ ስዕፅር ኩምር ኣይኮነን። ኦኬ፣ ሲራኮ፣ ኣብ መንጎ ሰልፍን መንግስትን እንታይ እዩ እቲ ፍልልዩ? የተሓዋወሰና እዩ። ኩሉ ሕጂ ህግደፍ መንግስቲ ኮይኑ ዝስምዖ ሰብ ኣሎ። ህግደፍ እንታይ እዩ? ሕጂ እንታይ ድዩ በዚ ሕጂ ዘሎ ኣብ ዓድና ዘሎ ነገራት እኮ ዝኾነ ነገር ኢና ክንርዳእ ዘይንኽእል። ምክንያቱ ሲ ህግደፍ እውን ሰልፊ የለን ሕጂ። ኩሉ ኢሳያስ ኣፈወርቂ እዩ። ኩሉስ ምስ ኢሳያስ እዩ ዝተኣሳሰር። ረዲኻኒ? ኩሉ በቃ ሕጂ ምቅዋም ምድጋፍ ንኢሳያስ እዩ። መንግስቲ ኢሳያስ ዋላ በቃ ሲ ኣብ ኤርትራስ ልዕሊ ኢሳያስ ሰማይ ጥራይ እዩ ዘሎ። ተረዲኻኒ? ልዕሊ ኢሳያስ ዋላ ሓደ ነገር የለን። ኩሉ ነገር ኢሳያስ እዩ። በቃ ሕጂ እኮ ዋላ እግዚኣብሄር እዩ ከማን ዳርጋ ኢሳያስ እኮ። ዳርጋ ናብ እግዚኣብሄር እውን ኣፀጊዖም እዮም። ተረዲኻኒ? ካልእ ዋላ ሓንቲ የለን። ግን ኣብ መንጎ ሰልፊ ሲ ካብቲ ባይቶ ሓደ መምርሒ መንግስትስ ካብቲ ባይቶ፣ እቲ ባይቶ ዘፅድቆ ነገር የፈፅም እዩ እምበር፣ ዝገብሮ ነገር ባዕሉ ምናልባት ሰብ ነቲ ፖሊሲ ክመርፅ ይኽእል እዩ። ሕጂ ንሕናስ ናይ ኢሳያስ ፖሊሲ ወይ ናይ ዓወት ፖሊሲ፣ ናይ ገለ ፖሊሲ፣ ንዓይስ ናይ ገለ ናይ ዓወት ሰማምዓኒ ገለ ኢልና ክንመርፅ ንኽእል ኢና። እቲ ሕቶ ግን እቲ ናትካ ፖሊሲ ዝበዝሐ ሰብ ምስ መረፆ ፖለቲካዊ ስልጣን ወርካ መራሕ መንግስቲ ትኸውን። ተረዲኻኒ? ሽዑ ንስኻ ግን ኣብቲ ባይቶ ዝፀደቐ ነገር ኢኻ ተፈፅም። ሕጂ ግን ኣብ ዓድና ዝኾነ ነገር የለን። ባይቶ የብልናን። መራሕ መንግስቲ ከማን ሕጂ መን እዩ? ኢሳያስ ድዩ መራሕ መንግስቲ? ሓደ ሓደ ግዜ ኣብ ዝገብሮ ኢንተርቪዋት ክትርኢ ከለኻስ ንሱ ድዩ ዝመርሕ ዘሎስ ዋላ ካልኦት ሰባት እዮም ዝመርሑ ዘለዉ ኣብቲ ዓዲ ኢልካ ከማን ባዕልኻ እንታይ ትኸውን? ትሓታ። በቃ ኣብዚ ዓዲ ተሰርሐ ነገር የለን ይብለካ። ሕጂ ንሱ ልክዕ እዩ፣ ተሰርሐ ነገር የለን ክብል ዝሃነፅናዮ መንግስቲ የለን እዩ ዝብል ዘሎ። ረዲኻኒ? ግን በቃ ምድጋፍና ምቅዋምና ብዛዕባ ኢሳያስ። ኣብ ዓድና ግን ዝኾነ ይኹን መንግስቲ የለን፣ ሰልፊ የለ፣ መንግስቲ የለ፣ ባይቶ የለ፣ ገለ የለ። ኢሳያስ ዝበሃል ውሑዳት ሰባት ኣለዉ ምስኡ። እዚኦም ከዓ ኣሸበርቲ እዮም። ልክዕ ከም ኣይሲስ፣ ከም ኣልቃዒዳ፣ በቃ ሰብ ምቕታል፣ ሰብ ምሕራድ፣ ሰብ ገለ ጥራሕ ይስርሖም። ወላ ሓንቲ ነገር ሓሳብ እንድሕር ልይዎም፣ ፖሊሲ እንድሕር ልይዎምስ ተዛሪቦም መጒቶም ከእምኑና ይኽእሉ እዮም። እሚኖምሲ ክንሰርሖ ከም ንኽእል ክገብሩና ይኽእሉ እዮም። ኣብ ኤርትራ ከምኡ የለን እኮ። መን ሕተት ኢልካ እንታይ ይምልከተካ ትበሃል። ብዛዕባ ጉዳይካስ፣ ኣቦኻ ተኣሲሩ ሲ፣ ኣቦይ ተኣሲሩ ንሎ እሞ ካብ ዘይመፃንስ 3 ወርሒ ገይሩ ኢልካ ኣቦኻ እስር ቤት ክትሓትት ተኸይድካስ ኣብዚ ከም ዘሎ መን ነጊርካ ተባሂልካ ትእሰር። ያ፣ ኣብኣ እንዲ ክመፀካ ደልየ ሕጂ፣ ኣብ መንግስቲ፣ እቲ ባይቶን ኣረዲእኩምና ኣለኹም ማለት እዩ ብሕፅር ዝበለ። እቲ ባይቶ ዘፅደቆ ነገር እቲ መንግስቲ የተግብሮ ኢልካ ኣላ። ሕጂ ኣብዚኣ ዝመፃካ ከዓኒ ኣብ ኤርትራ ቤት ፍርዲ ኣሎ፣ ሳልሳይ ኣካል ማለት እዩ። ፈራዲ ኣካል ዝበሃል ቤት ፍርዲ እዩ። ሕጂ እቲ ቤት ፍርዲ መጀመርታ ቅዋም የለን። ቅዋም ተዘየልዩ ካበየናይ ሕጊ ተመርኪሱ እዩ ዝፈርድ እንተ እዩ። ግን ቤት ፍርዲ ኣሎ። ከምዚ ናፃ ኣይኮነን እቲ ቤት ፍርዲ ገለ ይብልዎ፣ ግን ቤት ፍርዲ ኣሎ። ሕጂ እዚ ትካል እዚ ዋላ የለን ዲኹም ትብሉ ዘለኹም? ሰለስቲኦም ድዮም ዘየለዉ ጠቕላላ? እዚኦም የለውን ዓይታ። እዚኦም ሲ፣ ንኣብነት ሓደ መራሒኻ፣ መራሒ ብርጌድ ድዩ ዋላ ሓደ ፖሊስ ይኣስረካ። ዓወት ሓደ ሰብ ሓዘለይ ይብለካ ፖሊስ ተኾይነ፣ በቃ ብሓደራ ትሕዘለይ፣ ይርስዖ፣ ካልእ ጉዳዩ ይኸይድ። ንስኻ ኸዓ ሓዘለይ ዝበልካኒ ኣለካ። ሕጂ ዝተሃንፀ መስሪያ ቤታት የለን። ኣብ ቅድሚ ሕጊ ኸይድካሲ፣ ተኻቲዕካ ሕጊ፣ እዚ ገበነኛ ዘይምዃንካ ተረጋግፀሉ ነገር የለን። ኣነ ዓወት ተፀሊአካስ ንሲራክ ሓዘለይ ኢለ ዕድመኻ ምሉእ ኮፍ ከብለካ ክእል እየ። ወላ ሓደ ሰብ ዝተሃንፀ ስታይ የለን፣ ጉዳይካ ዝሓተልካ የለን። ዝኾነ ዝሓተተኻ እንታይ ይምልከተካ እዩ ትመልሲ። ሕጂ ንሕና በቃ ንሓደ ፖለቲካዊ ዕላማ ወይ ድማ ንሓደ እዚኦም ኣሸበርቲ ዝደልይዎ ዕላማ ኣለዎም። ንሕና ኣይንፈልጦን፣ ዕላማ እውን ነጊሮምና ኣይፈልጡን እዮም። ንዕኡ ንመተግበሪ ዝጥቀሙልና ዘይዓጠቕና ሰባት ኢና፣ ሲቪላን ኢና። ንኩልና ግን የዕጥቑና፣ ስድራ ሙሉእ የዕጥቕዋ፣ የሸብሩና። ካብ ገዛና ገዲፍና በረኻ እንተኸድና ስድራና ኣብ ገዛ ፀንሖም ስታይ ይገብሩ፣ ይዓፅዉ። ኣብ ቤት ፀሎት ከድና ዋላ ክንፅሊ ተኸድና ኣየፀልዩናን እዮም። ካብኡ ጎቲቶም የውፅኡና። ሕጂ እዚኦም ካብዚኦም ንላዕሊ ኣሸባሪስ እንታይ ዓይነት እንታይ እዩ ስታይ ብኸመይ ኢና ክንገልፆም? ሕጂ እዚ ነገር እዚስ ዋላ ሓንቲ የብልናን፣ የብልናን። ክንቃለሰሉ ኣለና፣ ክንሃንፀሉ ኣለና። ነዚ ክንሃንፅ ከዓ ክንውደብ ኣለና ካብዚ ትሒዝና ማለት እዩ። እንታይ ዲኻ ዘኪርካኒ? ቅድሚ 2 ዓመት 3 ዓመት ይኸውን ሲ ጎየይቲ ድዮም ተቐዳደምቲ ካብ ደገ ንኤርትራ ኣትዮም። ሽዑ ኢሳያስ ኣብ ዓዲ ሃሎ ፀዊዑ 15 ሚልዮን መተባብዒ ኢሉ ሂብዎ እሞ ሰሊዕሎም፣ ባጀት ሰሊዕሎም 15 ሚልዮን ኣለዉ። ሓደ ሓደ ከዓ ንኢሳያስ ብጥርሑ እዩ ዝሰርሕ፣ ደሞዝ የብሉን፣ እቲ ሃገር ብጥርሑ እዩ ዘገልግላ ዝብሉ ሰባት ኣለዉ። ኢሳያስ ደሞዝ ኣለዎ ዶ? ደሞዙ ክንደይ እዩ? እስከ ዜራ ግዜ ደሞዝ። ሕጂ እንታይ ድመሲልካ ዓዊታ? ኢሳያስ፣ ሕጂ ኢሳያስ ንብል ተሊና ሲ ኢሳያስ ብጥርሑ የገልግል፣ ኢሳያስ ደሞዝ የብሉን ገለ ሓደ እቲ ኣብ ኤርትራ ዘሎ ሰልዲ ኮነንስ ተዓዲ ብምልእታስ እንዳ ኢሳያስ እዩ። ሕጂ እኮ ዓዲ እውን እኮ የብልና ንሕና፣ ዓዲ ክህልወና፣ እዛ ዓድናስ በቃ ባዕልና ንወንና ኢና ንብል ዘለና እምበር፣ እቲ ዓዲ ኩሉ እንዳ ኢሳያስ እዩ። ዋላ እቲ ህይወት ናይ ሰባት እንዳ ኢሳያስ እዩ። እንዳ ኢሳያስ ፀልእዎ ሰብ ክሓድር ይኽእል ድዩ ብኤርትራ ሕጂ? ትረፍ ዘይደመወዝ ይሰርሑ ኣለዉ፣ ገለ የገልግሉ ኣለዉ። ካልኣይስ ንመን? ንዓናስ እንታይ ኣገልጊሉና? ንሕና እንታይ ኢና ንገብር? ኢሳያስ ብዘበርኮቶ ነገር ኢና ንዕቅኖ። ኢሳያስ ንዓናስ እንታይ ገይሩልና? ኣነስ ኣብ ዓድናስ ኢሳያስ ዝገበሮ ነገርስ ኣይረኣኹን። ዓድና ልቺ የብላን፣ ማይ የብላን፣ ኢንተርኔት የብላን፣ ሕክምና የብላን፣ ትምህርቲ የብላን፣ ዝኾነ ይኹን ነገር የብላን። ቅድሚ 100 ዓመት ነበረት ዓድናን ሕጂን በቃ እታ ቅድሚ 100 ዓመት ነበረት ትፅብቕ። ኢሳያስ እምበሺ ከማን እግራብና ቆሪፁ፣ ገለ ቆሪፁ፣ ዓድና ምድረ በዳ ቀይርዋ። ተረዲኻኒ? ካልኣይ ኢሳያስ ኣብ 21 ክፍለ ዘመን ምሽ ንዓና ከገልግለና ነድኡ ክኣሊ ዘይክእል ሰብ እዩ። ኣድኡ ስደተኛ ኣብ ኣሜሪካ ትነብር፣ ኣብ 21 ክፍለ ዘመን ን50 ዓመት ኣብ ስልጣን ገይሩ ኣድኡ ስደተኛ ኮይና ትነብር ሰብ እዩ። ረዲኻኒ? ኣብ ኣሜሪካ ዝነብራ ዘለዋ ኣዲኡስ በቃ ምስ ሶፍትዌር ብርኪ ስለ ዘለወን ወይ ኣብ ጎጉል ብርኪ ስለ ዘለወን በቃ ንኣሜሪካስ ኣገዳሲት ሰብ ኮይነን ኣሜሪካውያን ብዙሕ ገንዘብ እንዳኸፈሉ ዘስርሕወን ክኢላ ኮይነን ኣይኮናን ዝነብራ። እንታይ ደኣ ኣብ ኤርትራ ዘይረኽቦ ዕድል ኣብኡ ስለ ዝረኽባ፣ ናይ ጥሮታ መሰል ኣለወን፣ ሕክምና ብነፃ ረኽባ፣ ኣብ ፅቡቅ ገዛ ድቅሳ፣ ምግቢ ረኽባ፣ ገለ ረኽባ። እዚ ኣብ ኤርትራ ስለ ዘይረኽብኦ ኣብ ኣሜሪካ ስለ ዝረኽባ ኣብ ኣሜሪካ ነብራ። እዞም ኩሎም ደገፍቲ ኣብዚ ኤሮጳ ዝነብሩ እንታይ ኣለዎም? እንድሕሪ በቃ ዝድግፍዎ ኮይኖም ነቲ መንግስቲ እንታይ ክገብሩ ብስደት ይነብሩ ኣለዉ? ኣብ ስደት ዘንብሮም ዘሎ ተረዲኻኒ? ኣብ ኤርትራ ምግቢ ይረኽቡን እዮም፣ ሕክምና ይረኽቡን እዮም፣ ንደቆም ትምህርቲ ይረኽቡን እዮም፣ ዌልፌር ኣይረኽቡን እዮም። ኣብዚ እኮ ሞያ የብሎም። ሞያተኛታት ኣይኮናን ንሕናስ። በቃ ኣብ ዓድና ማሕረስ ሞያ ኣይኮነን፣ ግድን ክትገብሮ ዘለካ ነገር እዩ። ሕጂ ብዚ ፅሬት ምስራሕ፣ ኣውቶቡስ ምዝዋር፣ ዓበይቲ ምእላይ ገለ፣ እዚ ሞያ ኣይኮነን። ግድን ኢኻ ነዚስ ክትገብሮ ናይ ወርሒ ናይ 3 ወርሒ ኮርስ ወሲድካ ክትገብሮ ዘለካ ስራሕ እዩ። ሕጂ ነዚ እዚኦም ሽወደናውያን ጀርመናውያን ነዞም ደገፍቲ በቃ ብዙሕ ገንዘብ እንዳኸፈሉስ ንኸይከዱ ይኮኑን ምስኦም ኮፍ ክብሉ ዝደልይዎም። እሶም ግን ንኤርትራ ክኸዱ ዘይደልዩስ ዝብላዕ ዝስተ የለን ኣብ ዓዶም፣ ማይ የለን፣ ባኒ የለን፣ ኢንተርነት የለን፣ ገለ የለን። እንታይ ደልዮም ክኸዱ? ኣብዚ ኮይኖም ግን ካብቲ እቶም ጸዓዱ ዝሰርሕዎ ገንዘብ ዝኸፈልዎ እስካት ንመንግስቲ ገንዘብ ይኸፍሉ። ነቲ መንግስቲ ዝብልዎስ ገንዘብ እኳ ኣበይ ዓለም እዩ ተራእዩ ሓፋሽ ንመንግስቲ ገንዘብ ዝኸፍሎ? እንታይ ስርሑ ደኣ እቲ መንግስቲ ድሕሪ ንሕና ገንዘብ ንኸፍሎ ኮይና እንታይ ደኣ ስርሑ ደኣ? ተረዲኻኒ? ካልኣይ ዋላ እዚ ኤምባሲታት ኣብ ደገ ዘሎ ስርሑ እኮ ጣይታ ምሽቃጥ እዩ። እዚ ኤምባሲታት እንተተዓፀወ ብደገ ዘስ እንታይ እዩ ከምፅልና? እንታይ እዩ ሰሪሑ? ጣይታ እኮ እዮም ክሽቅጡ ዝውዕሉ። ካልእ እኮ ዋላ ሓንቲ ይገብሩ እኳ እዮም። ሕጂ ኣብ ዓድና ዝኾነ ይኹን መንግስቲ የለን። መንግስቲ ሲ ትካላት እዮም፣ ብዓይንኻ ትሪኦም ነገራት እዮም። ኣብ ዓድናስ ትሬናት ኣለዋ ዶ? ሰብሲ ኣብ ደስ ዝበሎ ሰዓት ናብ ደስ ዝበሎ ቦታ ክገይሽስ ትሬን ኣብ ደስ ዝበሎ ኣውቶቡስ ይረክብ ዶ? ኣብ ደስ ዝበሎ ስራሕ ክሰርሕ ይኽእል ዶ? ኢንተርነት ኣብ ደስ ዝበሎ ቦታ ከይዱ ዶ ይጥቀም? ልቺስ ኣብ ዝኾነ ቦታ፣ ማይ ኣብ ዝኾነ ቦታ፣ ፅሩይ ማይሲ ኣብ ክሽነኻ፣ ኣብ ሽቓቓስ ከም ድላይካ ዶ ማይ ተፍስስ? ኣብ ዓድና ዝኾነ ነገር እዩ እኮ ዘየሎ። ሕጂ ርሑቕ ገጠራት ኣማዕቢልና ከምዚ ይብሉኻ። ክትምላስ ኢራ እኮ። ኦኬ። እቲኣ ናይ ሜድያ ባ ከለኻ ውሰዳ እስከ። ሜድያ ከም ራብዓይ ዓንዲ ናይ ሓደ መንግስቲ እንድዩ ዝቆፀር። እወ። ኣብ ኤርትራ ሕጂ እዚ የለን ትብሎ ኒሕካ፣ እዚ መሰረታዊ ነገራት ወላ እቲ ሓበሬታ የለን። እወ። ሓበሬታ ሰብ፣ ሓበሬታ ተፃሪ እዩ ዝመፀካ ብመንፊት። እንታይ ትሰምዕ፣ እንታይ ክሰምዕ ኣይፍቀደካ እንሲ። ንሶም እዮም ዝውስኑልካ። ወላ እሱ ንሶም እዮም ዝውስኑልካ። ምስ ኣሓዛ ሽዑ ነዚኣ ሒዝካ ብኸመይ ኢና ክንሃንፆ ንኽእል እዚ መንግስቲ? ወሕጂ ንሕና መንግስቲ ክንሃንፅ ብጣዕሚ ሲምፕል እዩ ንዓና። እንታይ እዩ ቀሊል ዝገብሮ መሲልካ? ከምቲ ብቀዳማይ እውን ንዕሎ ነበርና። ዓድናስ ሕጂ እንታይ ኣለዋ? ስርዓት ኣለዋ። ኣብ ዓድና ኩሉ ብስርዓት እዩ። ንእግዚኣብሔር ከመይ ነምልኾ ከማን ስርዓት ኣለና። ከመይ ንዋሰብ፣ በቃ ሕጂ ኣብ ዓድና እታ ዘላትና ጸጋስ መሬት እያ። እታ መሬት በቃ ሳዕራ ገለመለኣ ከመይ ንጥቀመላ ባዕልና ኢና ኣብቲ ባይቶ ኮፍ ኢልና ንሰማማዕ። ንኣብነት ነናይ መሬትና ክንሓርሶ ኢና፣ ነናይ መሬትና ክንሓዞ ኢና፣ ነናይ ኢና ክስታይ ንገብሮ ኩሉ ኣብታ ባይቶ ኮፍ ኢልና ንሰማማዕ። ነቲ እናባባሪ ዓዲ ተተሰማማዕናሉ፣ እቶም ባይቶ ተሰማምዕሉ፣ ነቲ እናባባሪ ዓዲ ሂብዎ፣ እሱ ከይዱ ከዓ የፈፅም። ተረዲኻኒ? ሕጂ እዛ ኩላ እዛ ስርዓት እዚኣ ስለ ዘላትና፣ ንኣብነት ኣብ ዓድና ዘላስ እቲ ኣናባባሪ ዓዲ ከም ቀዳማይ ሚኒስተር ተወሲድናዮ፣ እቶም ካህናትን እቶም ዓበይቲ ዓድን እቶም ባይቶን ተወሲድናዮም፣ እቲኦም ዳኛ ከም ቤት ፍርድን ተወሲድናዮ፣ ኳደረ ዝበሃል ኣሎ። ኳደረ ዝበሃል ከዓ እንታይ እዩ? በቃ እቲ ናባባሪ ዓዲ ንዓዲ ኣኼባ ፀውዕ እንድሕር ኢልዎ፣ ባይቶ ፀውዕ እንተ ኢልዎ ባይቶ ይፅውዕ። ሎማዓንቲ ኣብ ከምዚ ዝበለ ኣብዑር ሕዛእቲ ክበልዑ ስለ ዝኾኑ ንእንዳክስቶን ንእንዳክስቶን ኬድካ ነቲ ሕዛእቲ ነቲ ካብቲ ዝግብኦ ንላዕሊ ነቶም ኣብዑር ከይሓልፉ ክሕልዎም ሓበሬታ ሃቦም ይብሉ። እዚ ሕጂ ሚድያ ማለት እዩ። እዚኦም ትካላት እዚኦም ስለ ዘለውና ሕጂ ነዚኦም ሲ ናይ ሃገር ጌርና መንግስቲ ክንሃንፅ ንኽእል ኢና። በቃ ንሕምብርቲ ዘመሓድራ ዘሎ ሰብኣይ፣ ንድግሳ ዘመሓድራ ዘሎ፣ ንዕንዓንዶ ዘመሓድራ ዘሎ ኣምፃ ኣምፃ ኣቢልካስ ኣባላት ባይቶ ግበሮ። እሶም ይፈልጡ እዮም እንታይ ይደልዩ። እቶም ሓረስቶት በቃ ኣብቲ ሃዞሞ ከይድካ ድዩ ኣብቲ ፅልማ ከይድካ ድዩ እንድሕሪ ሓቲትካዮም እንታይ ይደልዩ፣ ከመይ ገይሮም መንግስቲ ክሃንፁ ክእሉ ከማን ይፈልጡ እዮም። ሽግር የብሎምን። ናይ ማሕበራዊ እምነት ሽግር የብሎም። በቃ እንታይ ይደልዩ ይፈልጡ፣ ገለ ፈልጡ። በቃ ኣምፃ ኣምፃ ኣቢልካ እቶም ሓረስቶት ኮፍ ኣቢልካ ኣባላት ባይቶ ግበሮም። በቃ እንታይ ይደልያ ነዛ ዓድስ፣ እንታይ የድልያ፣ ከመይ ጌርካ ይትግበርስ እንታይ ክገብርዎ ክእሉ እዮም። ብጣዕሚ ቀሊል እዩ ንዓና መንግስቲ ክንሃንፅ። ምክንያቱ እቲ ዝዓበየ ናይ ኣሽሓት ዓመታት ተሃንፀ ስርዓት ኣለና። እቲ መሰረቱ ስርዓት እዩ። ንሃገራት ኣፍሪቃ ስርዓት ክሃንፁ የድልዮም እዩ። ንኣፍሪቃውያን ሲ የድልዮም እዩ። በቃ ማሕበራዊ ምትእምማን የድልዮም። ምክንያቱ ማሕበራዊ እምነት ዘይብሉ ሰብ እኮ ሕጊ ከማን ኣይሕሰርሕን እያ። ማሕበራዊ እምነት ዘይብሉ ሕብረተሰብ፣ ንሕና ኣብ ዓድና ዕፅድ ውዒልና ግራትና ኣብ ግራትና ኢና ንገድፎ፣ እኽልና ኣይንወስዶን። ምክንያቱ ንተኣማመን ኢና፣ ማሕበራዊ እምነት ኣለና፣ ሕጊ ኣሎ ኣብ ዓድና። ዘይግራትካ ኣይትወስድን ኢኻ። ይትረፍ ዘይግራትካ ተዓፂዱ ፀንሓካ እኽሊ ክትወስድ፣ ዓውዲ ኣነ እንድሕር ፀቒጠላ ቀዲመካ ንዓይ ከይሓተትካ ብዘይናተይ ፍቓድ እንታይ ኣይትገብረላን ኢኻ፣ ከተኺደላ ኣይትኽእልን ኢኻ። ሕጊ ኣለና፣ ስርዓት ኣለና፣ ብሕጊ ኢና ንኸይድ። ሓደ ብሕጊ ዝኸይድ ሰብ ሕጊ የምፀልካ ኣለኹ ክትብሎ ኣይትኽእልን ኢኻ። ሕጊ በቃ ሕጊ ዝባን ሕጊ ተባሂሉ ብዘይ ዳኛ፣ ብዘይ ፖሊስ፣ ብዘይ ገለ እንዳ ዳኛ ዝኸይድ ሕብረተሰብና ነዚ እንታይ ሕጊ ደልዩ? ነዚ ዝደልስ በቃ ማይ የብሉን፣ ልቺ የብሉን፣ ምግቢ የብሉን፣ ትምህርቲ የብሉን፣ ሕክምና የብሉን። እቲ ዘይብሉ ነገር ትጎዲልዎ ዘሎ ጥራይ መላዕሉ። እሱ ባዕሉ ከመይ ገይሩ ክነብር ይፈልጥ እዩ። ኦኬ፣ ሲራኮ ኣብዚኣ ተኣህላ ግዜ እንዳኸደ እዩ። ወዲ ማይ ሲራ፣ ከመይ ጌርና እቲ ባይቶ ክነቕሞ ከም ንኽእል፣ ከም ዘሎ ኣብ ዓድታት ከም ዘሎ እቲ ባይቶ፣ ነዚኦም ኣብ ዓዲ ዘለዉ መሓደርቲ ኣምፂእካ ከዓኒ ሃገራዊ ባይቶ ክተቕውም ትኽእል ኢኻ። ምክንያቱ እቲ ሕብረተሰብ ንሱ እዩ ነቲ መነባብርኡ ዝርድኦ፣ ንሱ እዩ ከዓ ፀገሙ ብኸመይ ከም ዝፈትሕ ዝፈልጥ ክብል ፀኒሑ። እቲ ፈራዲ ኣካል ከ ካበይ ኢና ክነምፅኦ? ካብ ዓድታት ኢና ክነምፅኦ? ወዲ ማይል፣ ፈራዲ ኣካል ኒ እቲ ፈፃሚ ኣካል ከ እቲ መንግስቲ ኩሉ ድዩ ካብቲ ዓዲ ክመፅእ ዘሎ? ከመይ ይኸውን ዘሎ? ያ፣ ኣብኡ ከለና ምስታ ግዜ ስታይ ስለ ዝበልካያ ሕፅር ኣቢለ ስታ ክገብር እሞ ናይ መወዳእታ እውን ክትከውን። ሕጂ መንግስቲ ዘይምህላውና ሲ እንታይ እዩ ክሲርና? ሕጂ ንሕና ስታይ ኣይስማዓናን እዩ፣ ውሕስነት ኣይስማዓናን። መንግስቲ ስለ ዘይብልና ዝኾነ ወታደራዊ ክዳን ዝገበረ፣ ዝኾነ ፖሊስ ዝገበረ ክመፅእ ከሎ እንታይ ይስማዓና? ራዕዲ ይስማዓና፣ ፍርሒ ይስማዓና። ምክንያቱ እሶም ሕጊ ይጥሕሱ እዮም። ሲቪል ዝገበረ ኣይኮነን ዘፍርሐካ፣ ሕጊ ይጥሕሱ እዮም። ሕጂ ናትና ውሽጣዊ ፀጥታዊ ሽግር ኣለና ማለት እዩ። ሰላም የለን ማለት እዩ። ብዓብዩ ቁጠባና ዓንዩ፣ ፖለቲካና ተበላሽዩ፣ እንታይ ከም ንገብር፣ እንታይ ድሒሩ እንታይ ከም ዝመፅእ ሲ ንክንግምት ዋላ ሓንቲ ስታይ የብልና። ሕጂ መንግስቲ የብልናን ማለት እዩ። እቲ መንግስቲ ክንሃንፅ ቀሊል ዝገብሮ ስርዓት ኣለና፣ ሃገራዊ መንነት ኣለና። ነቲ ኣብቲ ሃጓፍ፣ ኣብቲ ናይ ስልጣን ሃጓፍ ምስ ተፈጥረ ዝመፅእ ዕግርግር ከዓ ብቐሊሉ ከነመሓድሮ ንኽእል ኢና። ስለምንታይ ኢና ነመሓድሮ? እዚአን ዓድታትና፣ ኣብ ኤርትራ ዘለዋ ዓድታት ፖሊስ የብለን መዋእለን። እዚ ኣብ ኤርትራ ዘሎ ሸባሪ ጉጅለስ ክገፍፍ እዩ ዝመፅእ እምበር ሕጊ ከኽብር ወይ ገበነኛታት ሃልዮምና ኣቢሉና ኣይፈልጥን እዩ። ሕጂ ናይ ፀጥታ ናይ ውሽጣዊ ሽግርሲ ዋላ ሓንቲ ኢና ዘይብልና። ሕጂ መንግስቲ ክንሃንፅ ዝቐለለ እዩ። እቲ ፈራዲ ኣካል ግን፣ ፈራዲ ኣካል ሞያተኛታት እዮም፣ ግን ፈራዲ ኣካል ካብቲ ርእሱ ዝኸኣለ ኮይኑ፣ ፈራዲ ኣካል ካብ ፖለቲካ ነፃ ኮይኑ፣ ሞያተኛታት እዮም፣ ናይ ሕጊ ዝተማሃሩ ሰባት ክኢላታት እዮም ዝኾኑ እምበር ስቕ ኢልካ ካብ ሓደ ስታይ ኣምፂኻ ኣይከውን። ሞያተኛታት እዮም ዝኾኑ። እቶም ኣባላት ባይቶ ዝኾኑ ግን ናይቲ ሕብረተሰብ ወከልቲ እዮም። ብጣዕሚ ፅቡቅ። ብጣዕሚ ሎማዓንቲ ሓፃር እያ ነይራ፣ 40 ደቂቕ ጥራይ እዩ። ኣብኣ ክንውዲና ስማሚና። ክቡራት ተኸታተልቲ፣ ኣብ መንጎ ሰልፍን መንግስትን ዘሎ ፍልልይ፣ መንግስቲ ብፈራዲ፣ ፈፃሚ፣ ከምኡ ሓጋጊ ኣካል ከም ዝቐውም፣ ሜድያ ናፃ ክኸውን ከም ዘለዎ፣ ብዝተረፈ ከዓ ብኸመይ ከመይ መንግስቲ ክንተክል ከም ንኽእል ማለት እዩ። ቁሩብ መረዳእታ ሒዝኩም ክትኮኑ ተስፋ ይገብር። ካብ ዝተነዊሑ ኣሰልቻዊ ክኸውን እዩ። እቲ ዕላሎም ናይዞም መንእሰያት ኣይምነውን እዩ። ንሎም መዓልቲ የቐንየለይ፣ ሰሰናይ።